ሰላም እግዚአብሔር አምላኽ ምስ ኩላትኩም ይኹን። ኣብ ኩሉ ዓለም ኮይንኩም ነዚ ድምፂ እዚ ትሰምዑ ወገናተይ ከመይ ቀኒኹም ከመይ ኣለኹም? ኣነ እግዚአብሔር ይመስገን ጽቡቕ ኣለኹ። ስኻትኩም ድማ ኩላትኩም ሰላም ክትህልው ይምነይ። ኣራይ ሎም መዓልቲ ከም ፈቃድ እግዚአብሔር ኣምላኽ ቃል ኣምላኽ ናባኹም ሸር ክገብር መፅእ ኣለኹ። ስኻትኩም ድማ ነዚ ቃል እግዚአብሔር ምስ ሰማዕኩም ናብ ካልኦት ሰባት ሸር ክትገብርዎ በዚ ኣጋጣሚ ሓደራ ክብለኩም እደሊ። ኣራይ ከም ፈቃድ ኣምላኽ ሎም መዓልቲ እንዘራረበሉ ኣርእስቲ ኣብ ዮሃንስ ወንጌል ምዕራፍ 1 ዘሎ ክሳብ ቁጥሪ 12 ካብ ቁጥሪ 1 ክሳብ 12 ዘሎ ክኸውን እዩ። እግዚአብሔር መንፈስ ቅዱስ ንኹላትና ዝጠቅም ቃል ህይወት ክነግረና ናቱ ቅዱስ ፈቃድ ይኹነልና። ኣራይ ዮሃንስ ወንጌል ምዕራፍ 1 እንድሕር ኢናዮ እቲ ኣርእስቲ ቃል ህይወት ይብል። ቃል ህይወት እቲ ቃል ህይወት ተባሂሉ ዘሎ እንታይ እዩ? መን እዩ? ከም ፈቃድ ኣምላኽ ካብዚ ናይ ዮሃንስ ወንጌል ምዕራፍ 1 ክንምልከቶ ኢና። እቲ ቃል ከምዚ ይብል፣ ቃል ብቐደሙ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ፣ ንሱ ብቐደሙ ኣብ ኣምላኽ ነበረ፣ ብኡ ኩሉ ተፈጥረ፣ ካብቲ ዝተፈጥረ ዘበለ ድማ ብዘይ ብኡ ሓንቲ እኳ ዝተፈጥረ የልዎን ይብል ክሳብ 3 ዘሎ ማለት እዩ። ቃል ብቐደሙ ነበረ ኢልዎ፣ እቲ ቃል ከዓ ኣብ ኣምላኽ ነበረ፣ ኩሉ ከዓ እንታይ ገበረ? ብኡ ተፈጥረ፣ ካብቲ ዝተፈጥረ ዘበለ ድማ ብዘይ ብኡ ዝተፈጥረ ወላ ሓደ የለን። ስለዚ እዚ ቃል እዚ ብዛዕባ እንታይ ይዛረብ ተባሂሉ ብዛዕባ እቲ ሓደ ካብ ኣካላት ናይ ስላሴ ዝኾነ ጎይታና ኢየሱስ ክርስቶስ እዩ። ጎይታና ኢየሱስ ክርስቶስ ብዙሓት ዝኾኑ ነቲ ንሱ ዝፍጽሞ ተግባራት ዝገልጹ ስም ኣለዎ። ወልድ ይበሃል እዩ፣ ወዲ ሰብ ይበሃል እዩ፣ ወዲ ዳዊት ይበሃል እዩ፣ ወዲ አብርሃም ይበሃል እዩ፣ ኢየሱስ መድሃኒ ዓለም ክርስቶስ መሲሕ ብዙሕ ኣስማት ኣለዎ። ሓደ ካብኡ ድማ ቃል ከዓ ይበሃል እዩ። ቃል ዝብሎ ዘሎ ሕጂ ናይ ኣብ ቃል ኢየሱስ ክርስቶስ እዩ። ንሱ ብቐደሙ ኣብ ኣምላኽ ነበረ ኢሉ። እዚ ማለት ኢየሱስ ክርስቶስ ቅድሚ ዓለም ምፍጣሩ ካብ መጀመርያ መዓስ ምዃኑ ዘይፍለጦ ምስ እግዚአብሔር ኣብ ህልው እዩ። ምስ ህይወቱ ምስ መንፈስ ቅዱስ ህልው እዩ። ስለዚ እዩ ቃል ብቐደሙ ነበረ፣ እቲ ቃል ከዓ ኣብ ኣምላኽ ነበረ ዝብል ዘሎ። ቃል ብቐደሙ ነበረ ማለት ዳሕራይ ጊዜ ብስጋ ተገሊጹ ኣብዚ ምድሪ ስለ ዝመፀ እቲ ብስጋ ዝተገልጸ ኢየሱስ ክርስቶስ ሕጂ ዝተገልጸ ሕጂ ዝመፀ ዘይኮነሲ ንሱ ካብ መጀመርታ ምስ ኣምላኽ ኣብ ኣምላኽ ዝነበረ ከም ዝኾነ ካብዚ ጽሑፍ እዚ ክንርዳእ ንኽእል ኢና ማለት እዩ። እቲ ቃል እውን ኣምላኽ ነበረ ከዓ ይብሎ። እቲ ቃል ባዕሉ ሲ ኣምላኽ እዩ። ኢየሱስ ክርስቶስ ወዲ ኣምላኽ ክንብሎ ከለና ሲ ከምዚ ናትና ናይ ደቂ ሰባት ኣቦይ ንዓይ ወሊድኒ ኣቦ ጥራይ ኮይኑ ኣነ ከዓነይ ናቱ ውሉድ ዝኸውን ዘይኮነሲ ኣቦይ ካባይ ዝዓቢ ብስልጣን ብምውላድ በቲ ዝነበረሉ ኩነታት ዝፍለ ዘይኮነሲ ክርስቶስ ግን ወላ እኳ ወዲ ኣምላኽ ይበሃል እምበር እሱ ባዕሉ እውን ኣምላኽ ከም ዝኾነ ማለት እዩ። ስለዚ እቲ ቃል ብቐደሙ ነይሩ እዩ፣ ንሱ ኣብ ኣምላኽ ነይሩ እዩ፣ እሱ ባዕሉ ከዓ እንታይ ነይሩ? ኣምላኽ እዩ ይብለና ኣሎ ማለት እዩ። ኣብ ኣምላኽ ነበረ፣ ብኡ ከዓ ኩሉ ተፈጥረ። ብኡ ከዓ እንታይ? ኩሉ ተፈጢሩ ማለት እዩ። ዝተፈጥረ ፍጥረታት ኩሉ ሰማይን ምድርን ኣብ ሰማይን ዘሎ ኩሉ ፍጥረት ካብቲ ዝዓበየ ክሳብቲ ዝነኣሰ ብመን ተፈጢሩ እንተተባሂሉ ብጎይታና ብኢየሱስ ክርስቶስ ብእግዚአብሔር ወልድ ብቃል እንታይ ገይሩ ተፈጢሩ ማለት እዩ። ካብቲ ዝተፈጥረ ከዓ ብዘይ ብኡ ዝተፈጥረሲ ወላ ሓደ የለን ኢልዎ። ስለዚ ኢየሱስ ክርስቶስ ናይ ኩሉ እንታይ እዩ? ፈጣሪ ከም ዝኾነ ኢና ንርዳእ ማለት እዩ። ብዘይ ንሱ ዝተፈጥረ ፍጥረት ወላ ሓደ የለን። መላእኽቲ ይኹኑ ደቂ ሰባት ዝዛረቡ ይኹኑ ዘይዛረቡ ኩሉ ብዚ ዓለም ዘሎ ፍጥረታት
بملؤ سماين مدرنون كل بو انتاي غيرو بإيسوس كريستوس بإግዚአብሔር ወልድ ወይ ከአብ በቃል እንታይ ገይሩ ተፈጢሩ ማለትዩ ካብቲ ዝተፈጥረ ከዓ ብዘይብኡ ዝተፈጥረ ወላ ሓደ የለን ኢሉ ሽዑ ህይወት አብኡ ነበረት እታ ህይወት ከዓ ብርሃን ሰብ ነበረት ኢሉ ህይወት አብኡ ነበረት እታ ህይወት ከዓ ብርሃን ሰብ ነበረት ኢሉ ስለዚህ ክርስቶስ ናይ ሰብ ብርሃን እዩ ንወዲ ሰብ ብርሃን ዝኾነ ህይወት ኢየሱስ ክርስቶስ ምዃኑ ኢና ንርዳእ ማለት እዩ እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይስዕሮን ነቲ ብርሃንሲ ጸልማት ኣብ ጸልማት የብርህ ምሽ እዚ ጸልማት ከዓ እንታይ ይገብሮን እዩ ኣይስዕሮን እዩ ማለት እዩ ስለዚ ኢየሱስ ክርስቶስ ብርሃን ናይ ወዲ ሰብ እዩ ክርስቶስ ኢየሱስ እግዚአብሔር ወልድ እንድሕር ደኣ ኣብ ውሽጢ ወዲ ሰብ እንተሃልዩ ከዓኒ ህይወቱ ጸልማት ኣይኮነን ብርሃን እዩ ኩሉ ግዜ ብርሃን እዩ ናይ ወዲ ሰብ ህይወት ማለት እዩ ጸልማት ከዓ እንታይ ኣይገብሮን እዩ ኣይስዕሮን እዩ በአምላኽ ዝተላእኸ ሓደ ዮሐንስ ስሙ ሰብኣይ ነበረ ንሱ ምስክር ኮይኑ ኩሎም ብኡኡ ምእንቲ ከኣምኑ ብዛዕባ ብርሃን ክምስክር መፀ ሓደ ካብ እግዚአብሔር ዝተላእኸ ዮሐንስ ስሙ ሰብኣይ ነበረ እሞ ንሱ ብዛዕባ እቲ ክመፅእ ዘለዎ ብርሃን ክምስክር መፀ እምበር ንሱ ባዕሉ እንታይ ኣይነበረን ብርሃን ኣይነበረን ዮሐንስ ካብ ካህን ዘካርያስ ዝተወለደ ጎይታና ኢየሱስ ክርስቶስ ኣብ ድንግል ማርያም ክጥነስ ከሎ ኤልሳቤጥ ድንግል ማርያም ናብ ኤልሳቤጥ ከይዳ ሰላም ንዓኺ ይኹን ምስ በለታ ኣብ ውሽጣ ህፃን ክሳራሰር ዝተሳራሰረ እሱቲ ዮሐንስ ሲ ናብዚ ዓለም ካብ ኣምላኽ ተላኢኹ ዝመፀሲ እሱ ብርሃን ኣይኮነን ግን እንታይ ክገብር መፅኡ ብዛዕባ ብርሃን ብዛዕባ ኢየሱስ ክርስቶስ እዩ መንገዲ ክፀርግ ንደቂ ሰባት ብኢየሱስ ክርስቶስ መታን ከኣምኑ ንሱ እንታይ ገይሩ ናብዚ ዓለም ዝተላኢኹ ማለት እዩ ምእንቲ ከኣምኑ ብዛዕባ ብርሃን ክምስክር መፀ ብዛዕባ ብርሃን ደኣ ክምስክር መፀ እምበር ንሱስ ብርሃን ኣይነበረን ዮሐንስ ብርሃን ኣይኮነን እንታይ ደኣ ብዛዕባ እቲ ድሒሩ ዝመፅእ ጎይታና ኢየሱስ ክርስቶስ እቲ ብርሃን ናይ ወዲ ሰብ ብዛዕባኡ ክምስክር እንታይ ይገበረ ከም ዝመፀ ቃል ኣምላኽ ነግረና ማለት እዩ ካብኡ ቀፂሉ ንሱስ ብርሃን ኣይነበረን እቲ ንኩሉ ሰብ ዘብርህ ብርሃን ሓቂ ናብ ዓለም መፀ ኣብ ዓለም እውን ነበረ ዓለም ግና ብኡ ዓለም ከዓ ብኡ ተፈጥረት እቲ ንወዲ ሰብ ንኩሉ ብርሃን ዝህብሲ ናብዚ ዓለም እዚ መፀ ዓለም ከዓ ኣብ ዓለም ከዓ ነበረ ዓለም ግና እንታይ ኣይገብረቶን ኣይፈለጠቶን ኢሉ ጎይታና ኢየሱስ ክርስቶስ ነቶም ጸልሚትና ዝነበረ ደቂ ሰባት ካብ ብርሃን ናብ ጸልማት ተሰጋጊርና ኣብ ጸልማት ኣብ ትሕቲ ግዝኣት ናይ ሰይጣን ነብር ዝነበርና ሰባት ንዓናት ዝነበረ ብርሃንና ክመልሰልና ናብዚ ዓለም እዚ መፅኡ ዓለም ከዓ ብኡ ተፈጥረት ግን እታ ብኡ ዝተፈጥረት ዓለም ነቲ ሓቀኛ ብርሃን ህይወት ናይ ሰብ ከብርህ ዝመፀ ጎይታና ኢየሱስ ክርስቶስ እንታይ ይገበረቶን ኣይተቐበለቶን ይብለና ማለት እዩ ኣብ ዓለም እውን ነበረ ዓለም ከዓ ብኡ ተፈጥረት ዓለም ግና ኣይፈለጠቶን ናብቶም ናቱ መፀ እቶም ናቱ ግና ኣይተቐበልዎን ናብቶም ናቱ መፀ እቶም ናቱ ከዓ እንታይ ኣይገበርዎን ኣይተቐበልዎን ናቱ ተባሂሎም ዘለው ክርስቶስ ኢየሱስ ብስጋ ካብ ዘርኢ ዳዊት ዝኾነት ካብ ቅድስቲ ድንግል ማርያም ስለ ዝመፀት ብስጋ ናብቶም ናቱ መፀ እሳቶም ግና ከም ኣምላኽ እንታይ ኣይገበርዎን ኣይተቐበልዎን ኣብታ ናይ መወዳእታ ሽዑ እንታይ ይብል ነቶም ዝተቐበልዎ ዘበሉ ብስሙኑ ዝኣምኑ ኩሎም ግና ውሉድ ኣምላኽ ክኾኑ ስልጣን ሃቦም ነቶም ዝተቐበልዎ ኢየሱስ ክርስቶስ ጎይታ ኣምላኽ ከም ዝኾነ እቲ ቀደም ምስ ኣቦኡ ህልው ኮይኑ ነዚ ዓለም እዚ ነዚ ሰማይን ንምድርን ኩሉ ፍጥረታት ዝፈጠረ ንዓለም ብርሃን ዝሃበ ናይ ወዲ ሰብ ብርሃን ዝኾነ ኢየሱስ ክርስቶስ ንዕኡ ከምኡ ምዃኑ ንዝኣምኑ ሰባት ግና ውሉድ ኣምላኽ ክኾኑሲ ስልጣን ናይ ውሉድነት መሰል ሃቦም ኢልና ማለት እዩ ስለዚ ኢየሱስ ክርስቶስ ንዓና ነቶም ዝተቐበልናዮም ነቶም ቅድሚ ዓለም ምፍጣሩ ዝነበረ ንኩሉ ግዜ ምስ ኣብን ምስ መንፈስ ቅዱስን ህልው ዝኾነ ኣምላኽ ከም ዝኾነ ኣብቲ ዳሕራይ ግዜ ድማኒ ንዓና ንምድሓን ካብ ስጋ ድንግል ማርያም ብስጋ ድንግል ማርያም ተገሊጹ ናብዚ ዓለም እዚ ድሕነት ክህበና ከም ዝመፀ ንኣምን ስልጣን ውሉድነት ሂብና ማለት እዩ